ትረኻ ተኸታታሊ ልበወለድ ስኽፍታ፣ ደራስን ተራኽን ምቁር ዝሃበ። ሻድሻይ ክፋል። ስለዚ እመኒ ኣይትእመኒ ሊሊ ጓለይ እያ ዝብል ምስ ኣንበብኩ፣ እቲ ትእዛዝ ሒዙ ዝመጸ ሰራሕተኛ ኣቋረጸኒ። ትሕዝቶ እቲ ደብዳቤ ካብዚ ዝገደደ ንዓይ ሽርሽር ነገር ክህልዎ ኣይኽእልን። ኣነ ግን ንእሽተይ እውን ኣይተሰማዓንን። ምኽንያቱ ሊሊ ጓል ፋኒ ከም ዘይኮነት ኣነ ርግጸኛ እየ። ግን እዚ ሜላ እዚ ንምንታይ እዩ ተፋሒሩ ክርዳእ ፈተንኩ። 3 ዓመት ዝኣክል መልክዑ ዘይቀየረ ሓቂ ሕዚ ካሊእ ክኸውን ኣይክእልን። ከምዚ ዝበለሉ ምኽንያት ከይበርሃለይ እቲ ሰራሕተኛ ተመሊሱ ምስ ከደ፣ ፋኒ ከይመጸ ንምውዳእ ሃጺጸ ምንባብ ቀጸልኩ። ሊሊ ድማ ልክዕ ከምቶም ካልኦት ህጻናት ናይ ኣቦ ፍቕሪ ረኺባ ክትዓቢ መሰላ እዩ። ናተይ ጻዕሪ እውን እዚ ንምስኻዕ እዩ። ግልጽልጽ እናበልኩ ኣብ ዘንብበሉ፣ ስለዚ ኢለ ክቕጽል ፋኒ መጺኡ፣ እታ ወረቀት ሽኹልል ኣቢለ ተቐላጢፈ ሓባእኽዋ። ርእዩኒ ድዩ ኣይረኣየንን ርግጸኛ ኣይኮንኩን። ናባይ ቅርብ ኢሉ ቅድሚ ኮፍ ምባሉ፣ ኣብቲ ኮፍ ኢሉ ዝነበረ ወንበር ግልጽልጽ በለ። እታ ወረቀት ድዩ ዝደልያ ዘሎ ኢለ ካብ መጠን ንላዕሊ ፈሪሐ ዝገበርኩ ከም ዘይብለይ ኣነ እውን ግልጽልጽ በልኩ። እታ ወረቀት ኣብ ቀረባ ስኢንዋ ድሕሪ ኮፍ ምባሉ ዝብሎ ጠፊእዎ ሕስይስይ እናበለ ድሕሪ ምጽናሕ፣ "እንታይ ክብለኪ ኢለ መሲልኪ?" ኢሉ ኣፉ ከፈተ። ዘረብኡ ንምስማዕ ተሃንጥየ እናሃለኹ፣ "ብልዕ እሞ" በለኒ። መሊሱ ናብቲ ጎኑ ግልጽልጽ በለ። ንዓይ እውን ጠመተኒ። ኣነ ግን ንምንታይ ከ እዩ ኣንፈት ጽልኢትኪ ካልእ እዩ ዝበለ እናበልኩ ነቲ ዘንበብክዎ ከስታውስ ጸናሕኩ። ንሱ ግን ክብሎ ዝሓሰበ ጠፊእዎ ድዩ ዋላ ኣሕፊርዎ ስቕ ኢሉ እንትበልዕ ስልኪ ተደወሎ። እቲ ስልኪ ከይተቐበለ ካብቲ ኮፍ ምባሉ ተላዒሉ ክኸድ ከም ዘለዎ ነገረኒ። ካብ መጠን ንላዕሊ ንምኻድ ሃጸጸ። እቲ ክነግረኪ እየ ዝበለኒ ዛዕባ እንተይነገረኒ ይኸድ ከም ዘሎ ዋላ እንተሓሰብኩ፣ ውሽጠይ ግን ኪድ ኪድ ዝብል መልሲ ሂቦ ነበረ። ምኽንያቱ እታ ደብዳቤ ክውድእ ስለ ዝሃጸጽኩ እየ። "እቲ ክነግረኪ ዝበልካኒ ነገር ከይነገርከኒ ክትከይድ?" በልክዎ። ሰከንድታት ስቕ በለ። "ክነግረኪ እየ" ኢሉ እቲ ስልኪ ካልኣይ ተደዊልዎ ናብቲ ሕክምና ከደ። ጎሪሑ ድዩ ዋላ ፈሪሑ እንድዒ? እምበር መምለሲና መንገዲ ሓደ እዩ ነይሩ። ኣነ እውን ስቕ ኢለ ኣብ ዝነበርክዎ ክጸንሕ ወሲነ። ናተይ ግን ብዘይ ምኽንያት ኣይነበረን። ተቐላጢፈ ሚስጥር እታ ደብዳቤ እንታይ እያ? ሊሊ ከመይ ጓሉ ትኸውን ዝብል ምኽንያት ደኾን ይህሉ ኢለ ከንብብ ቀጸልኩ። ስለዚ እዚ 2 ወርሒ እዚ ክላመደክን ባህርያትኪ ከጽንዕን ዝፈተንኩሉ ግዜ ነይሩ። ማለት ጆን ከም ዝነገረኒ ባህርያትኪ ካብ ማንም ፍልይ ዝበለ እዩ። ልዕሊ ኩሉ ኣይኣምንን በሃላይነት ባህሪኺ በዚ ከእምን ዘይክእል ምኽንያት ክትኣምኒ ከም ዘይትኽእሊ ስለ ዝተገንዘብኩ እየ። ስለዚ እዚ ፈሊጥኪ ክትርድእለይ ሞክሪ። ጆን ንዓኺ ምንም ኣይገበረክን። ንስኺ ንዓይ ጥራሕ ተረድእለይ፣ ይቕሬታይ ተቐበሊ። ካብ ፋኒ ንዮዲት ዝብል ነበረ እቲ ደብዳቤ። ኣነን ፋንን ነሕልፎ ዘለና ግዜ ዕላምኡ ካብ ፍቕራዊ ርክብ ስዒቡ ዝመጽእ ሓዳር እንተይኮነስ፣ በብግዚኡ ብጨረፍታ ውጥም ቅልቅል እናበሉ ዝስምዑ ዘለዉ ምኽንያታት እንታይ ዕላማ ሒዞም ከም ዝመጹ ኣይፈልጥን። ኣነ ወይስ እንኳን ክፈልጦም ገሚተዮም ዘይፈልጥ ክኾኑ ዘይክእሉ መልእኽቲ፣ ካሊእ መልክዕ ጉዕዞ ህይወተይ ተቐይሩ፣ ፋኒ ካሊእ ሰብ ከም ዝኾነን እቲ ደብዳቤ ከረድአኒ መኪሩ። እዚ እናሰማዕኹ ከመይ ኢለ ክኣምን? ዘእምን ዶ ኮይኑ? ሓሶት እንትበዝሕ ሓቂ ይመስል ግዲ ኮይኑኒ ግን ክጠራጠር ገይሩኒ። ትሕዝቶ እቲ ደብዳቤ ብዙሕ ኣሕሲቡኒ። ምኽንያቱ ይቅርታ ይሓትት ከም ዘሎ እምበር ሊሊ ጓሉ ክትኮነሉ እትኽእል መእመኒ ምኽንያት እንተየቕረበ ከመይ ገይረ ክኣምኖ? እንታይ ኢለ ኸ እየ ይቅርትኡ ክቕበሎ ጨነቐኒ። ብስሩ እውን ኣነ ዝፈልጦ ኣቦኣ እናሃለወ ከመይ ገይሩ እዩ 3 ዓመት ዝገበረት ቆልዓ ጓለይ እያ ዝብል? ሊሊ ናተይ እያ ኢሉ እንታይ ስለ ዝደለየ እዩ? እቲ ደብዳቤ ኣንፈት ክህበኒ ኣይከኣለን። ተወሳኺ ድማ ጆን እንታይ ዶ ገይሩኪ እዩ ትብል መልእኽቲ ምስ ጆን ንዓኺ ምንም ኣይገበረክን ዝብል ናይ ትርሓስ ሓፍተይ ዘረባ ተዛመደትኒ። ደጊመ እውን ሓሰብኩ። ብኸመይ ርክብ ዘረብኦም ተመሳሳልነት ክህልዎ ይኽእል? ነዚ ዝምልሰለይ ዋላ ሓደ ምኽንያት ኣይነበረን። ግን ትርሓስ ሓፍተይ ክትፈልጦ ዶ ትኽእል ተስፋ ገይረ ኣብቲ ሆስፒታል ማለት ምስ ሊሊ ከም ትህሉ ኣሚነ ፋኒ ከይርእየኒ እናተጠንቀቕኩ ናብቲ ናይ ሊሊ ክፍሊ ኣተኹ። ምስ ሊሊ፣ ትርሓስ ሓፍተይ፣ ያሬድን ጆንን ረኸብክዎም። ጆን እንታይ ክገብር እዩ ኣትዩ? ሕሙም ኮይኑ ደቂሱ ነይሩስ ድሮ ጓለይ ኢሉ ሕሙም ራእዩ ኮይኑ? ኣነ ክኣቱ ከለኹ ኩሎም ሽቑርር በሉ። ውሽጠይ ዝኾነ እንኳዕ ዘይረኣይዎ። መቸም እታ ዝረገጽኩላ ምድሪ ቤት ባሕሪ ኮይና ውሕጥ እንተተብለኒ ኣይንጸላእኹን። ትርሓስን ጆንን ኮፍ ኢሎም ስለ ዝጸንሑኒ ኣነ ድሕንነት ሊሊ ድሕሪ ምጥያቕ ፍልይ ኢለ ኮፍ በልኩ። ያሬድ ድማ ኣብ ዙርያ ሊሊ ኮይኑ ሓደ ሓደ ሕክምናዊ ሓገዝ እናገበረላ እዩ። ትርሓስን ጆንን ንዓይ ብጎቦ ዓይኖም እናረኣዩ ክጠማመቱ ድሕሪ ምጽናሕ፣ ትርሓስ ሓፍተይ ወንበራ እናጎተተት ናባይ ቅርብ በለት። እንታይ እያ ክትብለኒ? ኣብ ውሽጠይ ዘኒኤ ዝፈልሐ ስምዒት ንኽረጋጋዕ ዕድል ኣይህበንን። ሕማቕ ዘረባ ከይትዛረበኒ ወይ ድማ ከምዚ ግበር ኢላ ክትመኽረኒ ከይትምኩር ጸሎተይ ነይሩ። ጸሎተይ ግዲ ሰሚሩ ዝበለቶ ካሊእ እንተኾነ፣ ውሽጥኻ ዝበልዕ ካሊእ ተወሳኺ ከቢድ ምኽንያት እዩ። ናይ DNA ውጽኢት ሕዚ ክመጽእ እዩ ዝብል መርድእ ነበረ። እንታይ ኢለ እሞ እየ ነዚ ክጻረፈሉ? ንመን ክመዓት ከም ዘለኒ መዓዝ ግልጺ ኮይኑለይ? ከም ሓሳቦም ነብሰይ ጥፋእተኛ ገይረ ንውሽጠይ እንተገረፍክዎ፣ ሕዚ ንሕዚ ዝእርሞ ነገር የለን። ምኽንያቱ ኩሉ ዝኸድዎ ዘለዉ ክያዶታት ንዓይ ኣብ ዘይሓሰብክዎ መደብ ንምእታው ከይኮነ ኣይተርፍን። እምበር ንዓይ ዘዋጸኒ ነገር ቀሪቡ ንዘማኽረኒ ሰብ ኣይጸላእኹን። ክንድዚ ዝበኣሰት ምኽሪ ዘይትሰምዕ፣ ብምኽንያት ዘይትኣምን ዝገበረኒ ሕሉፍ በደለይ ፈጺመ ኣይርስዖን። ሕዚ ድማ ብበደል ዘይተጎድአ ኣካል ግዲ ኣሊኡኒ ከቃብጽዎ ይፈታተኑኒ ኣለዉ። ውጽኢት እቲ DNA ጓል ፋኒ እያ ክብልዎ ይኽእሉ እዮም። እሞ እንታይ እዩ? መን ዝሰርሖ ውጽኢት ኮይኑ? ኩሉ ዘይባዕሎም እዮም ዝሰርሕዎ ዘለዉ። ድሕሪ ዝተወሰነ ደቓይቕ ፋንን ሮቤልን እውን ተታሒዞም ኣተዉ። በዓል ማእኸላይ ሰውነት ጋቦን ዝተኸድነ ያሬድ ኣብ ቅድሚትና ጠጠው ኢሉ፣ እቲ ውጽኢት ከም ዘመላኽቶ ሊሊ ጓል ፋኒ እያ። ምኽንያቱ DNA ፋንን ሊልን ማዕረ እዩ። ስለዚ እቲ ውጽኢት ነዚ ይመስል ኢሉ ወረቀት ሒዙ ካብቲ ክላስ ወጸ። ኣነ እቲ ኩነታት ከመይ ከም ዝኾን ዘሎ ግርም ኢሉኒ ንኹሎም ዓይኒ ዓይኖም ጠመትክዎም። ንዓይ ንምዝራብ ዝሓብእዎ ነገር ከም ዘሎ ካብ ገጾም ኣንበብኩ። ኣነ ከይዛረብ እውን ፍርሕ ፍርሕ በልኩ። ሊሊ እውን ጠጠው ኢላ ምስ ረኣኽዋ ገዲዱ ገረመኒ። ምኽንያቱ ሊሊ ሓሚማ እንተይኮነትስ ቅድሚ ወርሓት ተገብራ ምርመራ ውፅኢት ንምፍላጥ እያ መፅያ። ንምንታይ እዮም ነዚ ሓቢኦምኒ? ክርዳእኒ ኣይከኣለን። ንምንታይ እዚ ጉዳይ ናተይ እናሃለወ ቀስ ኢሎም ዘየርድኡኒ? ኩሎም ኣብ ጎነይ እናሃለዉ ንበይነይ ክሓስብ ርእሰይ ኣድንን ኣቢለ ብዝጸናሕኩሉ ግዜ ያሬድ ተመሊሱ መጸ። ጆን ኣዒንቱ ናብ ባይታ ጥቕስ ኣቢሉ ናባይ ቅርብ ቅርብ እናበለ መጸ። እንታይ እዩ ክብል ደልዩ? ንዓይ ዝሓስበለይ እንተኾይኑ፣ እዚ ኩሉ እንተኾነ ንምንታይ ኣብ ጎነይ ዘይኮነ? እንትብል፣ ዮዲተይ፣ ይቅርታ። ካብ ልቢ ብጣዕሚ ይቅርታ ክብለኪ እፈቱ፣ ኢሉ ጆን ዘረብኡ ጀመረ። ስኽፍታ ሻውዓይ ክፋል ይቕጽል።